ከምኡውን ማእከላይ ምብራቅ ከም በዓል ኢራን ዘለዋስ ክልቲአን ሃገራት ንግዲ ከስፋሕፍሓ ተሰማሚዐን። ሰላም ክቡራት ተዓዘብትና ከመይ ትኾኑ? ናይ ሎሚ ሒዘልኩም መፅእ ዘለኹ ድማ ኣብ መንጎ ኣሜሪካን ቻይና ዝተገበረ ናይ ውዕል ስምምዕ ቅድሚ ኩና ሓደሽ እንተኾንኩም ነዛ ቻነልና ሳብስክራይብ፣ ሼር፣ ላይክ ብምግባር ኣይትረስዑ። ሰናይ ምክትታል። ፕረዚደንት ዶናልድ ትራምፕ ናብ ቻይና ናይ 2 መዓልቲ ናይ ምብፃሕ ስርዓት ፈፂሙ። ካብ 13 ክሳብ 15 ግንቦት ኣብ ቻይና ቤጂንግ ዝተኻየደ ኣብ መንጎ ፕረዚደንት ኣሜሪካን ዶናልድ ትራምፕን ፕረዚደንት ቻይና ሺ ጂንፒንግ ዓብ ታሪኻዊ ኣኼባ ተኻይዱ። ክልቲአን ዓበይቲ ሃገራት ዓለምና ንዘለዎን ምሳሓብ ኣጉዲለን ብሓባር ንምስራሕ ዝገበርዎ ስምምዕ ነዚ መስል ቀዳማይ ቁጠባን ንግድን ክልቲአን ሃገራት ንግዲ ከስፋሕፍሓ ተሰማሚዐን። ኣሜሪካ ኣብ ቻይና ሸቐጥ ክሽቅጥ ቻይና ድማ ኣብ ኣሜሪካ ወፍሪ ክትገብርን ተሰማሚዐን። እዚ ከምዚ ኢሉ እንከሎ እቶም ሃብታማት ናይ ዓለምና ኢሎን ማስክን ጆንሰን ሁዋን ምስ ትራምፕ ሓቢሮም ከይዶም ነይሮም። እዚ ማለት ኣብ መንጎ ክልቲአን ሃገራት ዓብ ናይ ቢዝነስ ዕድል ይፍጠር ከም ዘሎ ዘርኢ እዩ። ክልቲኦም ወገናት ንግዳዊ ፀገማቶም ብሓባር ኮይኖም ዝፈትሕሉ ፍሉይ ናይ ሰበስልጣን ኮሚቴ ክምስርቱ እውን ተሰማሚዖም። ካልኣይ ድማ ጂኦፖለቲካዊ ፀጥታ ፕረዚደንት ሺ ጂንፒንግ ታይዋን ኣብ ዝምድናታት ኣሜሪካን ቻይናን እቲ ዝዓበየ ኣገዳሲ ተሃዋስ ጉዳይ ኮይና ከም ዘላ ብትሪ ኣስሚሩሉ። ቀፂሉ እውን ጉዳይ ታይዋን ብጥንቃቐ እንተዘይተታሒዙ ብጣዕሚ ሓደገኛ ኩናት ከምፅእ ይኽእል ኢሉ ብተሪር መጠንቀቕታ ሂብዎ። ከምኡውን ማእከላይ ምብራቅ ከም በዓል ኢራን ዘለዋ ሃገራት ሰላም ክሰፍነሉ ተሰማሚዖም። እቲ ነዳዲ ዝሓልፈሉ መፃወ ሆርሙዝ ድማ ነቲ ነፃ ዋሕዚ ፀዓት ንምድጋፍ ክፉት ኮይኑ ክቕፅል ከም ዘለዎን ተሰማሚዖም። ቻይና ኣብቲ ዞባ ንዝፍጠር ምዝንባዕ ተቃውሞኣ ዝያዳ ነዳዲ ኣሜሪካ ንምዕዳግ ድሌት ከም ዘለዋን ኣሜሪካ ኣመልኪታ። ሳልሳይ ድማ ኣፋውስን እፀፋርስን ፌንታኒል እዚ ኣብ ኣሜሪካ ንብዙሓት መንእሰያት ዝቐትል ዘሎ ብጣዕሚ ሓደገኛ ኬሚካላዊ እፀፋርስ እዩ። እዚ ናይዚ ኬሚካል ጥረ ነገራት ካብ ቻይና ናብ ኣሜሪካ ዝኣቱ ትራምፕን ሺ ጂንፒንግን ነዚ ሓደገኛ ዋሕዚ እፀፋርስ ንምቁራፅ ፖሊስ ናይ ክልቲአን ሃገራት ብሓባር ክሰርሑ ተሰማሚዑ። ራብዓይ ናይ መወዳእታን ድማ ቴክኖሎጂ ኤአይ ቴክኖሎጂ ከምዚ ሕጂ ንሕና ንጥቀመሉ ዘለና ኤአይ ብጣዕሚ እናዓበየ ስለ ዝኸደ ፅባሕ ንጎሆ ንደቂ ሰባት ሓደጋ ከየምፅእ ወይ ንኩናት ከይውዕል ክልቲአን ሃገራት ሕጊ ከውፃሉን ቀፃሊ ክመያየጣሉን ተሰማሚዐን። ክቡራት ተኸታተልትና ናይ ሎሚ መደብና ነዝመስል ነይሩ። ካልእ ግዜ ብካልእ ትሕዝቶ ክሳብ ዝመፀኩም ሰናዩ ሰናይ ቅነ